سلام تخاتلتي يار تي في ببزلخمو سلام انت عنان اندات مننا نلومي استدالوه لتوزينا حزنا لكم متينا لنا كسام مودات مدبنا مسانا خصنحو اندات مننا سابسكرايب زي قبلكم سدرانا إذا كان عن نختكونو سابسكرايبن نايدول ملكت بمتواقن معلتاوين انزرقهم مدباتنا توارستي نختكونون متبعكمن هانستي رويتاتكمن نزيادة عبيتنا بمخانو قديمنا لبو مسكانا نغرب زي خبركم تخاتلتي نابتين نلومي استدالوه لتاوي مسنادونا خصقروكمي مسانا تنحو መንግስት ኢትዮጵያ ኣብ ክልል ትግራይ ዝርከብ በሓገዝ ቻይና ዝተሃነጸ ፋብሪካ ሽኮር ብነፋሪት ከም ዝደብደበ ማዕከናት ዜና ቻይና ፍሊጠን ፌደራል መንግስት ኢትዮጵያ ትማሊ ኣብ ክልል ትግራይ ንዝርከብ በሓገዝ ቻይና ዝተሰርሐ ፋብሪካ ሽኮር ከም ዝተሃርመ ማዕከን ዜና ቻይና ፍሊጣ ድሕረቲ መጥቃዕቲ 630 ዜጋታት ቻይና ካብ ክልል ትግራይ ከም ዝወጸትን ተሓቢሩ እቲ ካብ ነፈርቲ ዝተፈነው ቦምባታት ሰላማውያን ሰባት ኣብ ዝርከቡሉ ቦታ ከም ዝዓለበን ዛጊታ ብልዕሊ ሰብ ዝወረደ ጉድኣት ከም ዘየለውን እቲ ዜና ወሲኹ ተቂሱ ብሕዳር 15 መራሒ ትግራይ ዶክተር ደብረጽዮን ገብረ ሚካኤል መንግስት ኢትዮጵያ ንፋብሪካ ሽኮር ወልቃይት ብነፈርቲ ከም ዝደብደበ ምግላጹ ዝዝከር ኮይኑ ኣብ ዝሓለፈ ቀዳም ቀዳማይ ሚኒስተር ኢትዮጵያ እቲ ዝተጀመረ ወታደራዊ ወፍሪ ከም ዘብቅሕ ድሕር ምግላጹ ኣብ ኩሉ ወፍሪ ኣብ ከተማታት ትግራይ ብሰራዊት ፌደራል ዋላ ሓደ ሰብ ከም ዝሞተን ጉድኣት ከም ዘይወረደን ሓቢሩ ነይሩ ብወገን መንግስቲ ክልል ትግራይ ግን ኣብ ዝተፈላለየ ከተማታት ብደብዳብ ከቢድ ብረት ሰላማውያን ሰባት ከም ዝሞቱን ሲቪል ከም ዝተኸላበቱን ክገልጹ ጸኒሖም ኣለዉ ኣብ ኢትዮጵያ ብርክት ዝበሉ በሓገዝ ቻይና ዝህነጹ ፕሮጀክታት ከም ዘለውን ብርክት ዝበሉ ቻይናውያን ኣብቶም ኣብ ትግራይ ዝርከቡ ገለ ኢንዱስትሪያል ፓርክታት ይሰርሑ ከም ዘለዎ ይፍለጥ ንዝሓለፈ 10 ዓመታት ኢትዮጵያ ንህንጸት መንገድታትን ካልእ መሰረተ ልምዓትን ካብ ቻይና ልዑል ሓገዝን ልቕሓን ካብ ዝረኽባ ሃገራት እያ ገለ ካብቶም በቢልዮናት ዝግመቱ ፕሮጀክታት ጽርግያታትን መንገዲ ባቡርን ደረቕ ወደባትን ይርከብዎም ልዕሊ 300 ቤተ እስራኤላውያን ካብ ኢትዮጵያ ብነፋሪት ናብ እስራኤል ከም ዝኣተውን ካልኦትን ክስዕብዎም ምዃኖም ተፈሊጡ እስራኤል ኣብ ኢትዮጵያ ዝርከቡ ቤተ እስራኤላውያን ናብ ኢየሩሳሌም ክትወስድ ምዃና ቃል ምስ ኣተወት ድሕሪ ሰሙናት ኣብ ግብሪ ከተውዕሎ ከም ዝጀመረት ዘ ጆርሻሌም ፖስት ገሊጻ ሐሙስ ረፍዲ ናብ እስራኤል መዕርፎ ነፈርቲ ቤንግሪዮን ዝኣተዉ 316 ሰባት ከም ዝኾኑ ተሓቢሩ ቅድሚ ሕጂ ብኣሽሓት ዝቁጽሩ ኣባላት ናይቲ ማሕበረኮም በሚስጥራዊ ስርሒታት ናብ እስራኤል ተወስድ ምንባር ይዝከር እቲ ኣብ መንጎ ትግራይን ፌደራል መንግስትን ዝተወልዐ ጎንፂ ናብ ጎንደር ከይልሑኽ ቤተ እስራኤላውያን ግዳይ ከይኮኑ ዝብል ስጋት ተፈጢሩ ነይሩ ቀዳማይ ሚኒስተር እስራኤል ቤንያሚን ኔታንያሁ ተቃዋሚኡ ቤን ጋንተዝን እቶም 316 ኢትዮጵያውያን ኣይሁድ ኣብ መዕርፎ ነፈርቲ ቤንግሪዮን እንክበጽሑ ኣቀባብላ ገይሮምሎም ኣነም በዓል ቤተይን ሳራን የዒንቲና ንብዓት እንዳሕናቕነቐ ተቐቢልናዮም ኢሉ ቀዳማይ ሚኒስተር ኣብ መግለጺኡ ንሱ ቀጺሉ ሕልምኹም ክውን ኮይኑ ክትሪእዎ ብዙሕ ግዜ ተጸቢኹም ኢኹም እንሆ ሎሚ መዓልቲ ተፈጺሙ ኢሉ እታ ኣብ ኢትዮጵያ ዝተወለደትን ብ1984 ናብ እስራኤል ዝተጓዓዘትን ሚኒስተር ስደተኛታት እስራኤል ፒኒና ታሞናሻታ ንመስርሕ ናይቲ ምስጋር ከም ዝተሓባበረት ተፈሊጡ እዚ ትማሊ ሐሙስ ተኻየደ ወፍሪ ኦፕሬሽን ሮክ ኦፍ እስራኤል ብዝብል ስያመ ተዋሂብዎ ፈላሻ ሙራ ብዝብል ዝፍለጡ ቤተ እስራኤላውያን ኣብ መበል 19 ክፍለ ዘመን መወዳእታ ናብ ሃይማኖት ክርስትና ዝተቐየሩ ኣይሁዳውያን እዮም ተባሂሉ ይዝንቶ ንሶም እስራኤላዊ ሓረጎም ክሳብ ዝጻረ ሽዑ ዜግነት እስራኤል ዘይክረኽቡ ይኽእሉ እዮም ጉዳይ ዜግነት ንነዊሕ እዋን ኣካታዒ ኮይኑ ይጸኒሑ ኣብ መወዳእታ 2020 ንኽጓዓዙ መንግስቲ እስራኤል ቅድሚ 5 ዓመት ውጥን ኣውፅኡ ነይሩ ናብ እስራኤል ክኸዱ ዝደልዩ 16600 ቤተ እስራኤላውያን እንተመልከት እኳ ዛጊት ተቐባልነት ዝረኸቡ 2000 ጥራዮም ካልኦት 100 ቤተ እስራኤላውያን ጽባሕ ዓርቢ ናብ እስራኤል ከም ዘምርሑ 700 ድማ ኣብ መጀመርታ ወርሒ ጥሪ 2021 ከም ዝኸዱ ተፈሊጡን ኣሎ ኣብ 1980ታት ከም ማዕስከር ስደተኛታት ሱዳን ናብ እስራኤል በሓገዝ ስለላ ሞሳድ ብነፋሪት ይጓዓዙ ከም ዝነበሩ ይፍለጥ ኣብ እስራኤል ዝተመስረተ ንመሰል ኣባላት ናይቲ ማሕበር ዝሕለቕ ምትሕባር ኢትዮጵያውያን ኣይሁድ ዝተባህለ ማሕበር ከም ዝሓበሮ ቤተ እስራኤላውያን ኣብቲ ሃገር ምግላል ድኽነትን ስራሕ ኣልቦነትን ከም ዘጋጥሞም ይገልጽ ኣብዚ እዋን እዚ ግን ኩነታቶም ቁሩብ ምምሕያሽ የርኢ ምህላው ይንገር ኣብ ናሚቢያ ሓደ አዶልፍ ሂትለር ኦናና ዝተባህለ ኣባል ገዛኢ ሰልፊ ስዋፕ ዝኾነ ፖለቲከኛ ኣብ ዝተኻየደ ዞባዊ ምርጫ ከም ዝተዓወተ ቢልድ ዝተባህለ ፍሉጥ ጋዜጣ ጀርመን ጸብጺቡ
እቲ መብዛሕትኡ እዋን ኣዶልፎ ኣኖኖ ተባሂሉ ዝጽዋዕ ፖለቲከኛ ኣብቲ ኣብ ሰሜናዊ ክፍሊ ናሚብያ እትርከብ ንእሽቶ ከተማ ኣብ ፑንጃ ዝተኻየደ ምርጫ 85 ሚእታዊት ድምፂ ብምርካብ ተመሪጹ። ኣብታ ግዝኣት ጀርመን ዝነበረት ናሚብያ ካብቲ እዋን ዝተረፈ ናይ ኣስማት ሓድጊ ክሳብ ሎሚ ኣይሓሰሰን። ገለ ቦታታት እውን በቲ ጀርመናውያን ግዝኣቲ ዝሃብዎ ኣስማት ይጽውዑ ኣለዉ። ቋንቋ ጀርመን ዝዛረቡ ውሕዳት ማሕበረ ኩማት ከም ዘለውን ይፍለጥ። ኣቦዩ ስም ናይቲ ሰብኣይ ኣውፅኡለይ ኣዶልፍ ሂትለር እንታይ ትርጉም ከም ዘለዎ ዝተረድአ ኣይመስለንን ክብል ኣኖና ንጋዜጣ ቢልድ ተዛሪቡ። ሓፂር ስም ኮይኑ ዝስማዓኒ ነይሩ ቆልዓ ከለኹ እዚ ሰብ ንምልእቲ ዓለም ትሕቲኡ ከእትዋ ድሌት ከም ዝነበሮ ምስ ዓበኹ ተረዲእኒ ኣነ ምዚ ዝራኽብ ዋላ ሓደ ነገር የብለይን። ኣብቲ ናይ ላቲን ፊደላት ዝተጻሕፈ መዝገብ ተወዳደርቲ ሂትለር ብሓፂር ተጻሒፉ ይርከብ። መግዛእቲ ጀርመን ኣብ ናሚብያ ቅድሚ ምምጻእ ሂትለር ናብ ስልጣንን ድሕሪ ቀዳማይ ውግእ ዓለም ኣብቅዩ። ይኹን እምበር ኣብ ኣእምሮ ህዝቢ እቲ ሃገር መሪ ተዘክሮ ገዲፉ ሓሊፉ። ካብ 1904 ክሳብ 1908 ኣብ ዝነበረ እዋን ሓይልታት መግዛእቲ ጀርመን ልዕሊ 80 ሚእታዊት ህዝቢ ብሄረ ናማን ሄረሮን ቀቲሎም። ተመራመርቲ ታሪኽ ነቲ ግፍዒ ዝተረስዐ ምጽናት ዓሌት ክብል ይጽውዕዎ። ናሚብያ ድሕሪ መግዛእቲ ጀርመን ኣብ ትሕቲ ውሕዳት ጸዓዱ ዘመሓድርዋ ደቡብ ኣፍሪቃ ከም ዝኣተወት ይፍለጥ። ጸዓዱ ደቡብ ኣፍሪቃውያን ኣብ ቀዳማይ ኩናት ዓለም ብምስታፎም ንመግዛእቲ ጀርመን ኣብ ናሚብያ ከም ዘብቅሕ ገይሮም። ነታ ደቡባዊ ምዕራብ ኣፍሪቃ ኢሎም ዝጽውዕዋ ናሚብያ ድማ ከም ሞግዚት ሕቡራት ሃገራት ከም ማሕድሯ ጀሚሮም። ድሕሪ ነዊሕ ሕብረታዊ ቃልስኻ ኣብ 1990 ናጽነታ ተጎናጺፋ ሓዳስ ሃገር ኮይና እቲ ኣብ 1966 ብረታዊ ቃልሲ ኣውጁ ዝተቓለሰ ውድብ ስዋፓ ሳውዝ ዌስት ኣፍሪካን ፒፕል ኦርጋናይዜሽን ገዛእ ሰልፊ ኮይኑ ይቕጽል ኣሎ። በአርቲፊሻል ኢንተለጀንስ እትፍለጥ ትውልዲ ኢትዮጵያዊት ትምኒት ገብሩ ካብ ጉግል ከም ዝተሰጎት በትዊተር ገሊጻ። መራሒት ጉጅለ ስነ ምግባር አርቲፊሻል ኢንተለጀንስ ጉግል ዝነበረት ትምኒት ብረቡዕ ካብቲ ትካል ከም ዝተሰጎት ዝገለጸት ኮይና ኣብቲ ዓውዲ ዘሎ ኣድልዎ ትኹረት ንኽትገብርን ውክልና ዘይረኽቡ ሰባት ዕድል ስራሕ ንኽገብሩን ዝሕብር መልእኽቲ ናብ ሰራሕተኛታት ምስልኣኽት ከም ዝተሰናበተት ሓቢራ። እዚ ዜና ከም ዋሽንግተን ፖስት፣ ብሉምበርግ፣ ኒውዮርክን ታይምስን ዝብሉ ዓበይቲ ሚድያታት ጸብጺሞም ይርከቡ። ብዙሓት ኣብ ዓውዲ ቴክኖሎጂን አርቲፊሻል ኢንተለጀንስን ዝሰርሑ ሰባት ድማ ተቃውሞም ይገልጹ ኣለዉ። ትምኒት ኣብቲ ዓውዲ ቁጽሪ ጸለምቲ ደቂ ኣንስትዮ ትሑት ከም ዝኾነ ብምግላጽ ነዚ ንምፍታሕ ከም እትቃለስ ክትገልጽ ጸኒሓ እያ። ኣብ ውሽጢ አርቲፊሻል ኢንተለጀንስ ካብ መንጎ ዘለዋ ደቂ ኣንስትዮ ሓንቲ ዝኾነት ትምኒት ካብ ስራሓ ምስጓጓ ድማ ኣብ መሪሕነት ጉግል ኣድልዎ ዝቃወም ሰባት ዝተፈጥረ ወጥሪ ዘመላኽት እዩ ተባሂሉ። መሰል ሰራሕተኛታት ኣሜሪካ ንምሕላው ዝሰርሕ ናሽናል ሌበር ሪሌሽን ቦርድ ጉግል ማሕበር ሰራሕተኛ ክምስርቱ ዝንቀሳቐሱ ዝነበሩ ሰራሕተኛታት ብዘይሕጋዊ መንገዲ ካብ ስርሖም ኣሰናቢትዎም ኣሎ ክብል ይኸስስ። ጉግል እቶም ሰራሕተኛታት መትከል ድሕነት መረዳእታ ምጥሓስዮም ካብ ስርሖም ተሰጊዮም እኳ እንተበለ እቲ ቦርድ ግን እቶም ሕግታት ነቶም ኣብ ምንቅስቓስ እቲ ማሕበር ዝነጥፉ ዝነበሩ ጥራሕ ዝጠመተ እዩን ኢሉ። ይኹን እምበር እቲ ኩባንያ ዘይሕጋዊ ነገር ኣይገበርኩም ብምባል ንዝቐርበሉ ክሲ ይነጽጎ። ጉግል እቶም ሰራሕተኛታት ብዛዕባ እቲ ማሕበር መረዳእታ ክወፅኡ ከም ዘገደደን እዚ ድማ ንመትከል መሰል ሰራሕተኛታት ዝጸባእ ምዃኑን ዘይሕጋውን ይኽብል ይኸስስ። እቲ ትካል ምስ ስራሕ ዝረኽብ ቅርታ ብስሩዕ መገዲ ጥራሕዮም ክግለጽ ዘለዎ ብምባል ናቶም ሰራሕተኛታት ከም ዘፈራርሖም ጸብጻባት ይገልጹ። ትምኒት ኣብ ትዊተር ከም ዝበለቶ ጉግል ናይ ስራሕ ኢሜይል ኣድራሻ ኣጊድዎ ኣሎ ኢላ። ትማል ምሸት ካብ ኣመራርሓ ወፃኢ ንዝኾኑ ሰራሕተኛታት ዝለኣኽክዮ ኢሜይል ምምሕዳር ጉግል ካብ ዘፍቅዶ ወፃኢ እዩ ዝብል ኢሜይለይ ከም ዝበጽሓ ትዛረብ። ብትውልዲ ኢትዮጵያዊት ዝኾነት ክኢላ ቴክኖሎጂ ትምኒት ገብሩ ብ1983 ዓ.ም ኣብ ኣዲስ ኣበባ ተወሊዳ። ክሳብ ታሽዓይ ክፍሊ ኣብ ቤት ትምህርቲ ናዝሬት ክትመሃር እንከላ ተማሃሪት 10ይ ክፍሊ ምስ ኮነት ንሓደ ዓመት ናብ ኣየርላንድ ኸይዳ። ናይ ካልኣይ ደረጃ ትምህርታን ዩኒቨርሲቲን ድማ ኣብ ኣሜሪካ ወዲኣ። ተማሃሪት 3ይ ዲግሪ ምስ ኮነት ናብ ዓውዲ አርቲፊሻል ኢንተለጀንስ ዝኣትወት ትምኒት ኣብ መጀመርታ ብሜዲካል ኢሜጂንግ ተጽንዕ ድሌት ነይርዋ። እዚ ብፍላይ ካብ ከተማ ውፅእ ዝበሉ ኣገልግሎት ሆስፒታል ዘይረኽቡ ሰባት ብቴሌፎኖም ከመይ ሕክምና ክረኽቡ ይኽእሉ ዝብል ተጽንዓ ነይራ። ኦፕቲክስ ዝብል ዓውዲ ፊዚክስ ኣብ ተጽንዓሉ እዋን ድማ ናብ ኢሜጅ ፕሮሰሲንግ ከተዘንብል ጀሚራ። ሲማ ፕሮሰሲንግ ዝብል ዓውዲ ክትጽንዕ ከላ ድማ ናብ አርቲፊሻል ኢንተለጀንስ ከም ዝኣተወት ጸብጻባት ይሕብሩ። ዝኸበርኩም ተኸታተልቲ ያር ቲቪ ሎሚ ዝበልናዮ ዕለታዊ መሰናዶና ኣብዚ ወዲና ኣለና። በብዘለኹሙ ሰላም